ቅድሚ 3 ዓመታት ኣብ ቡርኪና ፋሶ ብዕልወ መንግስቲ ስልጣን ዝጨበጠ እብራሂም ትራውረ ናብ ዜጋታት ሃገሩ ዘቕንዐ ኣብ ዝሃቦ መግለጺ፣ ዴሞክራሲያዊ ሕቶ ከየቕርቡን ዴሞክራሲ ክርስዕዎን ዴሞክራሲ ድማ ይቐትል ምዃንን ብምግላጽ ረስዕዎ ክብል እዩ ገሊጹ። እቲ ቅድሚ 3 ዓመታት ብዕልወ መንግስቲ ስልጣን ዝጨበጠ ወተሃደራዊ መራሒ ንናይ ዴሞክራሲ ስርዓት ከነኣእስ እንከሎ፣ ብዙሓት ሃገራት ኣፍሪቃ ድማ ዴሞክራሲ ኣይቅበሎን እየን ክብል ተዛሪቡ ኣሎ። እቲ ወተሃደራዊ መራሒ ቡርኪና ፋሶ ናይ ገዛእ ርእሳ ኣማራጺ ስርዓት ኣለዋ ክብል እውን ተሰሚዑ ኣሎ። ብዛዕባ እቲ ኣማራጺ ስርዓት ዝበሎ ግን ዝርዝር ሓበሬታ ኣይሃበን። ከም ዝዝከር እብራሂም ትራውረ ብዕልወ መንግስቲ ስልጣን ድሕሪ ምሓዙ ኣብ ሓጺር እዋን ስልጣን ንህዝባ ረኪቡ ነታ ሃገር ናብ ዴሞክራሲያዊ መስርሕ ክተምርሕ ክገብራ ምዃኑ ቃል ኣትዩ እኳ እንተነበረ፣ ብዙሕ ከይጸንሐ ግን እቲ ዘቐመጦ ናይ ገደብ ግዜ 2 ወርሒ ምስ ተረፎ ቃሉ ዓጺፉ እቲ ንሱ ዝመስረቶ ወተሃደራዊ መንግስቲ ስልጣኑ ንተወሳኺ 5 ዓመታት ከም ዘናውሕ እዩ ገይሩ። ከም ዝፍለጥ እብራሂም ትራውረ ኣብ ዝሓለፈ ወርሒ ጥሪ እታ ሃገር ዳግማይ ክሃንጻ እያ ብምባል ንኹለን ፖለቲካውያን ውድባት እታ ሃገር ዝእግድ ውሳነ ወሲዱ እዩ። ሕጂ ድማ ብመንገዲ መንግስታዊ ቴሌቪዥን እታ ሃገር ገይርዎ ኣብ ዘሎ ቃለ መሕትት ህዝቢ ብዛዕባ ዴሞክራሲ ክርስዕ ኣለዎ፣ ዴሞክራሲ ንዓና ኣይከውንን እዩ ኢሉ። እዚ ስልጣን ክሕዝ እንከሎ ጸረ ምዕራብ መርገጺ ዝሓዘ ወዲ 38 ዓመት ኮይኑ ዘሎ መራሒ ብተወሳኺ ኣብቲ ቃለ መሕተቱ ንሊብያ ረኣይዋ፣ ንዓና ናይ ቀረባ ኣብነት እያ ክብል እውን ተሰሚዑ ኣሎ። ቀጺሉ ትራውረ ምዕራባውያን ኣብ ዝኾነ ክፋል ዓለም ዴሞክራሲ ከምጽኡ ኣብ ዝፍትኑሉ ምፍሳስ ደም እዩ ዝህሉ ድሕሪ ምባል ኣብ ዝሓለፈ ወርሒ 1 ዝወሰዶ ምእጋድ ፖለቲካውያን ውድባት ድማ ቅኑዕ እዩ ክብል እንከሎ፣ ንፖለቲካውያን ውድባት ከኣ ከም ከፋፈልቲ ሓደገኛን ምስቲ ንሱ ዝሓስቦ ሰውራዊ ፕሮጀክት ዘይቃደዋን ገይሩ ከም ዝቖጽረን እዩ ተዛሪቡ። እዚ ኣብ ቃለ መሕተቱ ካብ ዴሞክራሲ ወጻኢ ናህና ስርዓት ኣለና ክብል ዝተሰምዐ መራሒ ብዛዕባ እቲ ኣማራጺ ዝበሎ ስርዓት ዝኾነ ዝርዝር ሓበሬታ ኣይሃበን። ኣብ መግለጺኡ ግን ናይ ገዛእ ርእስና ኣቀራርባ ኣለና፣ ንዝኾነ ሰብ ክንመስል እኳ ኣይንፍትንን ኢና፣ ኣብዚ ዘለና ኣገባብ ኣሰራርሓ ነገራትን ሙሉእ ብምሉእ ክንቅይር ኢና ኢሉ። ከም ዝፍለጥ እብራሂም ትራውረ ስልጣን ካብ ዝሕዝ ብጀካ ንፖለቲካውያን ውድባት፣ ንተቓወምቲ፣ ንናጻ ማዕከናት ዜና ከምኡ ድማ ናይ ሲቪል ማሕበራትን እገዳ ከንብር ዝተረኣየ ኮይኑ፣ እቲ ንሱ ዝመርሖ ድማ ንገለ ነቐፍቱ ኣንጻርቶም ንከባቢ 40% ካብ መሬት ቡርኪና ፋሶ ተቖጻጺሮም ዘለዉ ጅሃዳውያን ዕጡቓት ንኽዋግኡ ናብ ሰራዊት ጠርኒፉ ናብ ቅድመ ግንባር ከም ዝሰደድ እውን ክኽሰስ ጸኒሑ እዩ። ምስ ምብዛሕ ስደተኛታት ኣብ መስርሕ ሕቶ ዕቑባ ለውጥታት ትገብር ዘላ ሃገረ ኔዘርላንድ ንኤርትራውያን ስደተኛታት ብዝምልከት ብሚኒስተር ኢሚግሬሽን እታ ሃገር ሓድሽ መደብ ተኣታትዩ ከም ዘሎ ዝተገለጸ ኮይኑ፣ እቲ መደብ ድማ ካብ ሃገራዊ ኣገልግሎት ሃዲምና ዝብሉ ጥራይ ዘይኮኑ፣ ደጋ ናይ ሃገራዊ ኣገልግሎት እውን ዘንጸላልዎም ሕቶ ዕቑብኦም ብቐሊል ተቐባልነት ንኽረክብ ዝለዓለ ተኽእሎ ኮይኑ ምህላዉ ተገሊጹ። ኣብቲ ብወገን ማዕከናት ዜና ሆላንድ ወጺኡ ዘሎ ጸብጻብ፣ ብመሰረት እቲ ሓድሽ ምትዕርራይ ድማ ብጀካቶም ሓደጋ ወተሃደራዊ ኣገልግሎት ዘንጸላልዎም ኣባላት ሃገራዊ ኣገልግሎት ኮይኖም ግን ኣብ ሲቪላዊ ጽፍሕታት ዝተመደቡ ዝነበረ ሓደጋ ከም ዘንጸላልዎም ዘርኢ ጭብጢ ኣምጽኡ ዝብል ሕቶ ክተርፍ ምዃኑን እቲ ኣብ መንጎ ኣብ ወተሃደራዊ ኣገልግሎት ከምኡ ድማ ኣብ ሲቪላዊ ኣገልግሎት ዝተመደበ ዕቑባ ኣብ ምሃብ ዝነበረ ጋግ ጸቢቡ ምህላዉ እዩ ተገሊጹ። እዚ ሓድሽ ዝግበር ዘሎ ምትዕርራያት ድማ እታ ሃገር ጉዳይ ስደተኛታት ቀልጢፋ ሪኣ ዝተቐበለቶም ቀልጢፎም ወረቓቕቶም ክሕዙ፣ ዘይተቐበለቶም ድማ ካብታ ሃገር ቀልጢፋ ንኽተውጽእ ናይ እትገብሮ ዘላ ጻዕርታት መቐጸልታ ምዃኑ እውን ተሓቢሩ ኣሎ። ነዚ ሕጂ ሰፊሑ ዘሎ መደብ ብዝምልከት ሚኒስተር ኢሚግሬሽን እታ ሃገር ኣብ ዝሃቦ ሓበሬታ ካብ ናይ ቀረባ መጽናዕትታት ካብቶም ኣብ ወተሃደራዊ ኣገልግሎትን ኣብ ሲቪላዊ ሃገራዊ ኣገልግሎትን ዝምደቡ ናይ ሓደጋ ፍልልያት ከም ዘየለን ማዕረ ንግዱድ ዕዮን በደላትን ዝተቓልዑ ስለ ዝኾኑ ዕቑባ ኣብ ምሃብ እውን ማዕረ ክረኣዩ ኣለዎም እዩ ኢሉ። እዚ ሕጂ ተወሲዱ ዘሎ ውሳነ ድማ ካብቲ ኣብዚ ቀረባ እዋን ዝወጸ ንናይ ኤርትራ ሰብኣዊ ኩነታት ብዝምልከት ሰፊሕ ሓበሬታ ዘቕረበ ጸብጻብ መሰረት ዝገበረ እዩ። ይኹን እምበር እዚ ሚኒስተር ሕቶ ዕቑቦም ተቐባልነት ዘይረኸቡ ስደተኛታት ካብ ኤውሮጳ ወጻኢ ናብ ሳልሳይቲ ሃገር ዝስደዱሉ መንገድታት የናዲ ከም ዘሎን እዚ ኸኣ ኣካል ናይቲ ስደተኛታት ንምውሓድ ዝግበር ዘሎ ጻዕርታት ምዃኑ ዕላዊ ገይሩ እዩ። ብጀካ እዚ እውን ካብ ዝመጽእ ወርሒ ሰነ ጀሚሩ እቲ ናይ 5 ዓመት ዝነበረ ናይ ነባርነት ወረቐት ናብ ናይ 3 ዓመት ክቕየር ከም ዝኾነን ኣብ 3 ዓመት ድማ ወረቐት ከም ዝሕድሱ ክግበር ምዃኑ እውን ተሓቢሩ ኣሎ። እቶም ኣቐዲሞም ናይ 5 ዓመት ዝጸንሖም ግን በቲ ዝነበረ ሕግታት ክቕጽሉ ምዃኖም እውን ተገሊጹ ይርከብ። ከም ዝፍለጥ ኣብ 2025 ኣብ ሃገረ ሆላንድ ሕቶ ዕቑባ ናይ ዘቕርቡ ኤርትራውያን ስደተኛታት ቁጽሪ ብዕጽፊ ዝዛየደ ኮይኑ፣ ልዕሊ 3000 ኤርትራውያን ሓተቲ ዕቑባ ኣብ ሆላንድ ሕቶ ዕቑባ ከም ዘቕረቡ ጸብጻባት እታ ሃገር ይሕብሩ። በዚ ኸኣ ድሕሪ ሶርያውያን ብብዝሖም ኣብ ካልኣይ ደረጃ ከም ዝተቐመጡ እውን ይግለጽ። ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ፖለቲካዊ ወጥሪ ናብ ውግእ ከየምርሕ ይስጋእ ኣብ ዘለወሉ ግዜ፣ እዚ ወጥሪ ካብ ዝጅመር ኣትሒዙ ነቲ ዘሎ ኩነታት ዘራስንን ካብ ሓቂ ዝረሓቐ ሓበሬታ ብብዝሒ ዝዝርግሓሉ ብሰብ ሰርሖ ብልሒ ዝተሰርሐ ቪድዮታትን ስእልታትን ምዝርጋሕ ኣመና ከም ዝዛየደን፣ እዚ ኸኣ ነቲ ዘሎ ኩነታት መሊሱ ነዳዲ ዝውስኸሉ ኮይኑ ቀሪቡ ምህላዉ ተገሊጹ። ማዕከን ዜና ኣጃንስ ፍራንስ ፕረስ ጭብጢ ዝሓዘ ኣውፂኡ ኣብ ዘሎ ጸብጻቡ፣ ኣብ ዝተፈላለየ ማሕበራዊ ገጻት ኢንተርኔት ነቲ ዘሎ ኩነታት ዘጓሃህር ንመራሕቲ ናይ ክልቲአን ሃገራት ብሕማቕ ምስሊ ዝገልጽ ብሰብ ሰርሖ ብልሒ ዝተሰርሐ ቪድዮታትን ስእልታትን ብብዝሒ ከም ዝዝርጋሕ፣ ገለ ድማ ኣብ ከም ፌስቡክ ዝኣመሰለ ማሕበራዊ ገጽ ንዘለዎም ብዙሓት ተኸታተልቲ ኣብ ጥቕሚ ብምውዓል ነዚ ብሰብ ሰርሖ ብልሒ ዝተሰርሐ ስእልታትን ቪድዮታትን ምዝርጋሕ ናተይ ኢሎም ከም ዝሓዝዎን፣ ኣብ ናይ ክልቲአን ሃገራት ማሕበረሰብ ድማ ስምዒታት ካብ ዘለዓዕለን ነቲ ዘሎ ወጥሪ ካብ ዘጋድድን ኮይኑ ምህላዉ ጸብጺባ። እታ ማዕከን ወሲኻ እዚ መሊሱ ንዘሎ ኩነታት ዘጓሃህርን ኣብ መንጎ ናይ ክልቲኦም ማሕበረሰብ ከኣ ወጥሪ ዘጋድድ ስእልታትን ቪድዮታትን ኣብ ግዜ ኲናት ትግራይ እውን ይዝርጋሕ እኳ እንተነበረ፣ ሕጂ ግን ሰብ ሰርሖ ብልሒ ተወሲኽዎ ዝገደደን ዝሰፍሐን ኮይኑ ምህላዉ ተገሊጹ። ኣብ ርእሰ ከተማ ኡጋንዳ ካምፓላ ኣብ ሓደ መውዓሊ ህጻናት ዕድሚኦም 2ን 3ን ዝኾኑ ኣርባዕተ ህጻናት ብጭካነ ተሃሪሞም ከም ዝተቐትሉ ፖሊስ ገሊጹ። እቶም ሰለስተ ኣወዳትን ሓንቲ ጓልን በቲ ዘጋጠሞም ጨካን መጥቃዕቲ ብቕጽበት ህይወቶም ከም ዝሰኣኑ እዩ ፖሊስ ገሊጹ ዘሎ። ነቲ መጥቃዕቲ ፈጺሙ ተባሂሉ ኣብ ትሕቲ ቀይዲ ኣትዩ ዘሎ ጥርጡር ድማ ነቲ መጥቃዕቲ ብኻራ ከም ዝፈጸሞ እውን ተገሊጹ ኣሎ። ሓደ ወዲ 39 ዓመት ሰብኣይ ኣብ ትሕቲ ቀይዲ ኣትዩ ከም ዘሎን መርመራታትን ድረኽኡን ድሕረ ባይትኡን ንምርግጋጽ መርመራ ይቕጽል ከም ዘሎ እውን ፖሊስ ኡጋንዳ ገሊጹ ኣሎ። እቲ ጥርጡር ኣብ ትሕቲ ቀይዲ ፖሊስ ቅድሚ ምእታዉ ዝተቖጥዑ ወለዲ ከጥቅዕዎ ፈቲኖም ከም ዝነበሩን ፖሊስ ግን ነቲ ዝነበረ ኩነታት ኣብ ትሕቲ ቁጽጽር የእትዩ ነቲ ጥርጡር ኣብ ትሕቲ ቀይዲ ከም ዘእተዎ ተሓቢሩ ኣሎ። እቲ ኣብ ማሕበራዊ ገጻት ኢንተርኔት ዝተዘርግሐ ቪድዮ ድማ ብሰንኪ ስንባደ ወለዲ ደቆም ከናድዩን ገሊኦም ድማ ነቲ ጥርጡር ክኸብዎን እንከለዉ ዝተፈጥረ ዕግርግር ዝተላዕለ ምዃኑ እውን ብወገን ፖሊስ ዝወፀ ሓበሬታ ኣረዲኡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።